ሬድዮ ኤረና ናጻ ድምፂ ኤርትራውያን ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ኤርትራ ኣብ መደብ ኮቫክስ ክትጽንበር ንዝቐርበላ ዘሎ ተረጋጋሚ ጻውዒት ትነጽጎ ከም ዘላ ተገሊጹ። ማእከል ምቁጽጻር ተላባዒ ሕማማት ኣፍሪቃ ናይሮቢ ካብ ዝርከብ ቤት ጽሕፈቱ ብዘመሓላለፎ መግለጺ ብሓያሎ ሃገራት ምዕራብን ለገሲ ኣህጉራውያን ትካላትን ንኣፍሪቃ ዝተለገሰ ክታበት ጸረ ኮሮና ቫይረስ ኤርትራ ተረባሒት ክትከውን መታን ኣብ መደብ ኮቫክስ ክትሕቆፍ ዝቐርበላ ጻውዒት ሕጂ እውን ከም ዝነጸገቶ ኣፍሊጡ። እቲ ትካል መግለጺኡ ኣብዚ መደብ ተጠርኒፈን ዘለዋ 55 ሃገራት ኣፍሪቃ እቲ ክታበት በብቑሩብ ይባጽሕን እኳ እንተሎ ኤርትራ ግና ኣብቲ መደብ ክትጥርነፍ ፍቓድ የብላን ኢሉ። 1.3 ቢልዮን ብዝሒ ህዝቢ ካብ ዘለዋ ኣህጉር ኣፍሪቃ እቲ 200 ጥራዩ ክታበት ጸረ ናብ ኮሮና ቫይረስ ክረክብ ክኢሉ ዘሎ። ነዚ ብመደብ ኮቫክስ ዝርከብ ሓገዝ ገለ ሃገራት ኣፍሪቃ ንሓካይም ሰራሕተኛታት ትካላት ጥዕና ኣረጋውያንን ሕዱር ሕማም ንዘለዎምን ኣብ ምኽታብ የውዕሉ ኣለዋ። ካብ ማእከል ምቁጽጻር ተላባዒ ሕማማት ኣፍሪቃ ጆን ከንጋሶንግ ኤርትራ ኣብ መደብ ኮቫክስ ንኽትሕቆፍ ዝግበር ዘሎ ጻዕሪ ክቕጽል ምዃኑ ብምግላጽ ናብ መንግስቲ ኤርትራ ዝቐርብ ምሕጽንታ ብሕጂ እውን ክልኣኽ ምዃኑ ፍሊጡ። ንሃገራት ኣፍሪቃ ዝተለገሰ ዝክታበት ብመደብ ኮቫክስ ኣብ መንጎ ዝተጠርነፈ ሃገራት ንዝግበር ምምቕራሕ ዝዓበየ ክፋሉ ብመገዲ ሕብረት ኣፍሪቃን ውድብ ጥዕና ዓለምን እዩ ዝካየድ ዘሎ። ፕሮግራም ምግቢ ዓለም ኣብ ኢትዮጵያ ከባቢታት ደሴን ኮምቦልቻን ከካይዶ ዝጽንሐ ምዕዳል ምግቢ ረድኤት ደው ከም ዘበሎ ገሊጹ። እቲ ኣካል ውድብ ሕቡራት ሃገራት ኣብ ዝሓለፈ መዓልታት ኣብ ዘውፅኦ መግለጺ ኣብ ደሴን ኮምቦልቻን ዝርከብ መኽዘናቱ ተኸታታሊ ዝምታ ስለ ዝተኻየደሉ ምዕዳል ረድኤት ደው ከብል ከም ዝተገደደ ፍሊጡ። ብፍላይ ኣብ ገለ ከባቢታት ብረት ብዝዓጠቑ ሓይልታት ዝተኻየደ ዝምታ ንሰራሕተኛታቱ ኣብ ሓደጋ ከም ዘውደቑም ኣፍሊጡ። ወሃብ ቃል ውድብ ሕቡራት ሃገራት ስቴፋን ዱጃሪክ ብረቡዕ ኣብ ዝሃቦ መግለጺ ኣባላት ሓይልታት ትግራይን ብጉጅለታት ዝተጠርነፉ ነበርቲ ከባቢን እዮም ነቲ ዝምታ ፈጺሞሞ ክብል ከሲሱ። ዝሓለፈ ሶኒ ሰራዊት ፈደራላዊ መንግስቲ ኢትዮጵያ ንከተማታት ደሴን ኮምቦልቻን ኣብ ትሕቲ ቁፅጽሩ ከም ዘእተወን ገሊጹ እዩ። ወሃብ ቃል ውድብ ሕቡራት ሃገራት ብተወሳኺ ኣብ ልዕሊ ትካላት ሰብኣዊ ረድኤት ዝፍጸም ዝምታ ብዝኾነ ወገን ይካየድ ኣበስኡ ነቶም ብዋሕዲ መግቢ ዝሳቐይ ዘለዉ ህፃናትን ኣዴታትን ብምባል እቲ ዝምታን ክትራን ደው ክብል ኣብ ልዕሊ ሰራሕተኛታት ረድኤት ዝወረድ መፍረራህ ከዓ ከቋረጽ ተማሕጺኑ። ኣብ ሰሜናዊ ክፋል ኢትዮጵያ ተጸባይ ረድኤት ኮይኑ ናይ ዘሎ ቁጽሪ ህዝቢ ናብ 9.4 ሚልዮን ክብ ከም ዝበለ ጸብጻባት ውድብ ሕቡራት ሃገራት የመልክቱ። ማሕበረሰብ ዓለም ንመንግስቲ ሱዳን ዝገብሮ ሓገዝ ደው ከብል ህዝቢ ሱዳን ጻውዒት ኣቕሪቡ። ኣብዚ ብተኸታታልን ናብ ዝተፈላለያ ከተማታትን ዝካየድ ዘሎ ሰላማዊ ሰልፍታት ማሕበረሰብ ዓለም ነዚ ብሓይሊ ብረት ስልጣን ሒዙ ዘሎ መንግስቲ ሓገዝ ምሃብ እንተቐጺሉ ነቲ ብዕልዋ ዝሓዞ ስልጣን ባረኾት ምሃብ ማለት እዩ ዝብል ጭርሖታት የቃልሕ ኣሎ። ነቲ ሰላማዊ ሰልፊ ዝመርሑ ዘለዉ ማሕበራት ኣብ ዝህብዎ ዘለዉ መግለጺታት ኣብዚ እዋን እዚ ንመንግስቲ ሱዳን ዝግበር ሓገዝ ነቲ ወተሃደራዊ ጉጅለ ሓይሊ ዝህብ እምበር ህዝቢ ሱዳን ዝረብሓሉ ይኮነን ኢሎም። እዚ ስልጣን ሒዝ ዘሎ ወተሃደራዊ ጉጅለ ዕልዋ ኣብ ዘካየደሉ እዋን ባንኪ ዓለም $650 ሚልዮን ሃብቲ ሱዳን ምስ ደስከሎ ሕቡራት መንግስታት ኣሜሪካ እውን ዝለገሰቶ ናይ $700 ሚልዮን ደው ምስ ኣበለቶ ሚኒስተር ፋይናንስ ሱዳን እታ ሃገር ኣብ ከቢድ ቁጠባዊ ቅልውላው ወዲቓ ምህላዋ ገሊጹ እዩ። ሰበስልጣን ኣሜሪካ ኣብ ዝህብዎ ዘለዉ መግለጺታት እዚ ኣልቡርሃንን ሓምዶክን ክምስርትዎ ዝመያየጥሉ ዘለዉ መንግስቲ መዕለቢኡ ከይተፈልጠ ዝውሰድ ስጉምቲ ከም ዘየለ ተኾነ ግና ኣብ ልዕሊቶም መራሕቲ ጽቕጢ ንምፍጣር ነቲ ናይ $700 ሚልዮን ሓገዝ ክጥቀምሉ ከም ዝኽእሉ ኣመልኪቶም። ኣሜሪካ ነዚ ወተሃደራዊ መንግስቲ ደገፍ ክትገብር ምሕሳባ ጥራይ ኣዝዩ ዘጉህዩ ዝብሉ ወደብቲ ሰላማዊ ሰልፊ ህዝቢ ሱዳን ንፍትሕን ዲሞክራሲን ኢሉ ዘንቀሎ ህዝባዊ ኣብያ ብወተሃደራዊ ጉጅለ እናተጨውየ ስቕ ክትብል ፍትሓዊ ይኮነን ክብሉ መረሮኦም የስምዑ ኣለዉ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት
ኤርትራዊ ኦሎምፒካዊ አትሌት ንጉሰ ምለሶም ወዲ ሓኪም ትማል ሰንበት 12 ታሕሳስ ኣብ ስጳኛ ዝተሰላሰለ ውድድር ጉያ እግሪ ዙሪክ ማራቶን ማላጋ ካልኣይ ብምውፃእ ተሸላሚ ብሩር መዳልያ ኮይኑ ኣብዚ 9,000 ኣትሌታት ዝተሳተፉሉ ውድድር ኬንያዊ ማርክ ኮሪር ንውድድሩ ብ2 ሰዓታት 7 ደቂቃን 39 ካልኢትን ብፍጻም ቀዳማይ ኮይኑ ኣብ ርእሲ ምዕዋቱ ንኽብረ ወሰን ዙሪክ ማራቶን ማላጋ ድማ ኣመሓይሹ ኣብ መወዳእታ 30 ደቂቕ ኣብ መንጎ ክልተ ኬንያውያን ኣትዩ ሓያል ምትላኽ ዘካየደ ንጉሰ ምለሶም ብወገኑ 44 ካልኢታት ድሒሩ ኣብ መዛዘመ ሕንጻጽ ብምብጻሕ ንናይ ውልቂ ዝበለጸ ግዚኡ ብኣስታት 2 ደቂቕ ኣመሓይሽዎ ካልእ ኬንያዊ ሰሎሞን ኪርዋ ከዓ ብንጉሰ ብ20 ካልኢታት ተበሊጹ ሳልሳይ ደረጃ ሒዙ ኣብ መንጎ ሱዳንን ሩስያን ዛሕቲሉ ዝጸንሐ ወተሃደራዊ ምትሕጋዝ ንምብርባር ዝዓለመ ወተሃደራዊ ልኡኽ ሩስያ ናብ ካርቱም ክበጽሕ ምዃኑ ኣፍሪካን ኢንተሊጀንስ ሓቢሩ ኣብ ሚኒስተር ምክልኻል ብሓላፊ ክፍሊ ኣህጉራዊ ምትሕጋዝ ዝምራሕ ልኡኽ ሩስያ ቅድሚ ናብ ካርቱም ምምርሑ ምስ ጠቕላላ ሓለቓ ስታፍ ሰራዊት ሱዳን ጀነራል መሐመድ ዑስማን አልሑሰን ከም ዝተመያየጠ እቲ ኣብ ወተሃደራውን ስልያውን ንጥፈታት ብምትኳር ጸብጻባት ዝቐርብ መርበብ ገሊጹ ወተሃደራዊ ልኡኽ ሩስያ ናብ ሱዳን ዝበጽሓሉ ዕለት ኣይተነጸረን ኣብ መንጎ ሩስያን ሱዳንን ተጀሚሩ ዝነበረ ወተሃደራዊ ምትሕጋዝ ድሕሪ ውድቀት ስርዓት በሽር ደስኪሉ ይጸኒሑ ኣብ ቀይሕ ባሕሪ ኣብ ከባቢ ወደብ ፖርት ሱዳን ወይ ድማ ስዋኪን መደበር ሓይሊ ባሕሪ ምህናጽ መደብ ዝነበራ ሩስያ ምስ ምቋም መሰጋገር መንግስቲ ሱዳን ዕልምታታ ክትህግድ ኣይከኣለትን መሰጋገር መንግስቲ ሱዳን ኣስታት 60 ቢልዮን ዕዳ ሱዳን ንምስራዝን ነታ ሃገር ካብ ቁጠባዊ ውድቀት ንምድሓንን ጠመትኡ ናብ ኣሜሪካን ሃገራት ምዕራብ ብምግባር ሩስያ ምስ ስርዓት በሽር ዝኸተመቶ ውዕላት ዳግመ መጽናዕቲ ከም ዘድልዮ ብምጥቃስ ደዋቢልዎ ይጸኒሑ 25 ጥቅምቲ ዕልዋ ብምክያድ ሓድሽ መንግስቲ ሰሪዑ ዝርከብ ጀነራል ዓብደልፈታሕ አልቡርሃን ካብ ሃገራት ምዕራብ ክመጽእ ዝኽእል ጸቕጢ ከም ምሕለውታ ምስ ሩስያን ቻይናን ዝምድናታቱ ከሕይል ተኽእሎ ከም ዘሎ ተንተንቲ ይእምቱ ምብርባር ናይቲ ደስኪሉ ዝጸንሐ ስምዕ ወተሃደራዊ ምትሕጋዝ ምስ ሩስያ እውን ኣካል ናይ ዝውጥን ዝክኸውን ከም ዝኽእል ይጥቀስ ቱርኪ ንመንግስቲ ሶማል ዝተፈላለዩ ወተሃደራዊ ሓገዝ ከም ዘበርከተት መርበባት ዜና ገሊጸን እቲ ኣብ ዝሓለፈ ወርሒ ከም ዝተለገሰ ዝተገልጸ ወተሃደራዊ ንብረት ድሮንን ኣብ ምምልላስ ሰብን ኣጽዋርን ዘገልግላ ዓበይቲ መካይንን ዘጠቓለለ ምዃኑ እዩ ተመልኪቱ ካብ ቱርኪ ዝተለገሳ ወተሃደራውያን መካይን ንመንግስቲ ሶማል ከም ዝተረከባ ዘረጋገጸ ኤምባሲ ቱርኪ ኣብ ሞቃዲሾ ብዛዕባ ናይ ድሮንን ካልእ ዓይነት ኣጽዋርን ግን ኣይጠቐሰን ሰራዊት ሶማል ነተን ድሮን ኣብ ምህዳንን ምጥቃዕን ሓለፍቲ አልሸባብ ክውዕሎ ምዃኑ ኣብ መርበብ ጋራዎ ሰፈረ ጸብጻብ ይእመት ይኹን እምበር ቱርኪ ነቲ ፕሬዚደንት መሐመድ ፋርማጆ ዝምራሕ መንግስቲ ሶማል ትልግሶ ዘላ ጽዋር ኣብቲ ሃገር ኩናት ኣብ ምግዳድን ምግሃዝ ሰብኣዊ መሰላትን ይውዕል ከም ዘሎ ዝተፈላለዩ ወገናት ይወቕሱ ኣብ ሶማል ቀዋሚ ወተሃደራዊ ማዓስከር ኣቑማ ትርከብ ቱርኪ ኣብ ዝሓለፈ 3 ዓመታት ኣብ ምስልጣን ሰራዊት መንግስቲ ሶማልን ካልእ ወተሃደራዊ ንጥፈታትን ተዋፊራ ትርከብ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሰሉስ ፍጻሜታት ኣህጉራዊ ማዕከን ቆልዑ ወይ ዩኒሴፍ ኣብ ኤርትራ ዝተፈላለየ ሰብኣዊ ጸገማት ንዝገጠሞም ኣስታት 1.2 ሚልዮን ቆልዑን ደቂ ኣንስትዮን ንምሕጋዝ ናይ 13.7 ሚልዮን ዶላር ምወላእ ከም ዘድልዮ ኣፍሊጡ እቲ ኣህጉራዊ ትካል ኣብቲ ዝመጽእ ወርሒ ንዝኣቱ ዓመተ 2022 ኣብ ኤርትራ ንሰርዖ መደባት ብዝርዝር ኣብ ዘቐመጠሉ ካብቶም ሰብኣዊ ሓገዝ ዘድልዮም ኢሉ ብቐዳምነት ሰርዖም ኤርትራውያን ብሕሉፍ ዋሕዲ ማእዛዊ መግቢ ተጠቂዖም ዝእለዩ ዘለው ኣስታት 20,000 ቆልዮም መብዛሕቶም እዞም ብዋሕዲ ማእዛዊ መግቢ ተጠቂዖም ሓገዝ ከም ዘድልዮም ዝተገልጹ ቆልዑ ኣብ ክሊ ዕድመ 6 ወርሒ ክሳብ 5 ዓመት ይርከቡ ኣብ ርእሲ እዚ ዩኒሴፍ ን300,000 ኤርትራውያን ቆልዑ ቫይታሚን ኤ ንምሃቡን መዲቡሎ ብሓፈሻ ድማ ኣብ ዓመተ 2022 ኣብ ኤርትራ 1.2 ሚልዮን ዝግመቱ ቆልዑን ደቂ ኣንስትዮን ኣብ ጥዕና ኣመጋግባ ማሕበራዊ ጉዳይን ትምህርትን ዘተኮረ ሰብኣዊ ሓገዛት ከካይድ ምዃኑ እቲ ትካል ዘርዚሩ ለበዳ ኮሮና ቫይረስ ኣተዓናቂፍዎ ከም ጸንሐ ዘመልከተ ዩኒሴፍ ብዘይ ሓገዝ ኣህጉራውያን መወልትን መሻርክትን ናይ 2022 መደባቱ ክዕወት ከም ዘይክእል ኣብቲ ብ8 ታሕሳስ ዝዘርግሖ መግለጺ ኣስሚሩሉ ቀዳማይ ሚኒስተር ሱዳን ዓብደላ ሐምዶክ ብጀነራል ዓብደልፈታሕ አልቡርሃን ዝተመዘዙ ኣመሓደርቲ ዞባታት ሃገር ሰጊጉ ሚኒስተር ፌደራላዊ መንግስት ሱዳን ቡታንያ ዲናር በቲ ቀዳማይ ሚኒስተር ብዝተዋህባ ትእዛዝ መሰረት ካብ 25 ጥቅምቲ ሒዞም ኣብ ስልጣን ዝጸንሑ 18 ኣመሓደርቲ ዞባታት ካብ መዝነቶም ከም ዝኣለየቶም ተሕቢሩ ቤት ጽሕፈት ተቀዳማይ ሚኒስተር ወገኑ ብ12 ታሕሳስ ኣብ ዘውፅኦ መግለጺ ነቶም ካብ ስልጣን ዝተኣልዩ ብግዚያውነት ዝትኩ ኣመሓደርቲ ምሻሙ ኣረጋጊጹ
ጀነራል ዓብደልፈታሕ አልቡርሃን ብ25 ጥቅምቲ ነቲ ብቀዳማይ ሚኒስተር ዓብደላ ሐምዶክ ዝምራሕ ናይ በርጌስ ክፋል መሰጋገር መንግስቲ ብምእላይ ባዕሉ ዝመረጾም ኣማሓደርቲዩ ኣብ ስልጣን ኣቐሚጡ ብዝተኻየደሉ ህዝባዊ ተቓሞን ኣህጉራዊ ጸቕጥን ንዓብደላ ሐምዶክ ናብ ስልጣን ክመልሶ ዝተቐሰበ ጀነራል አልቡርሃን ክልቲኦም ወገናት ብ21 ሕዳር ኣብ ዝኸተምዎ ስምምዕ እቲ ቀዳማይ ሚኒስተር ሓድሽ መንግስቲ ከቕወም ዕድል ተዋሂቦ ይኹን እምበር ክሳብቲ ኣብ 2023 ዝካየድ ሃገራዊ ምርጫ ሱዳን በቲ ቀዳማይ ሚኒስተር ዝምራሕ ካቢነ ሚኒስተራት ኣብ ምሕደራን ሞያዊ ክእለትን ዳ እምበር ናይ ፈጸማ ኣካል ስልጣን ኣይከልዎን እዩ ካብ ሰፊሕ ከባቢታት ክልላት ኣምሓራን ዓፈርን ይስሕቡ ከም ዘለው ክገልጹ ዝጸንሑ ሓይልታት ትግራይ ተመሊሶም ንታሪኻዊት ከተማ ላሊበላን ከባቢታቱን ከም ዝተቆጻጸሩ ኣፍሊጦም መንግስቲ ኢትዮጵያ ካብ ወልድያ ናብ መቐለ ዘራኽብ መስመር ከም ዝበተኸ ኣብ ዝሕብረሉ ዘሎ እዋን ሓይልታት ትግራይ ብወገኖም ኣብ ግንባር ጋሸና ከጥቅዕን ጸንሐ እኽብካብ ገዚፍ ሓይሊ ናይቲ መንግስቲ ንዝበልዎ ብዘካየድሉ ጸረ መጥቃዕቲ ከቢድ ሰብኣውን ንዋታውን ክሳራ ከም ዘውረሉሉ ገሊጾም መንግስቲ ኢትዮጵያ ነቶም ተደምሲሱን ተበታቲኑን ዝበሎም ሓይልታት ትግራይ እናሰዓበ ናብ መቐለ ይግስግስ ከም ዘሎ ይዘመልክት ሓይልታት ትግራይ በንጻሩ ካብ ክልላት ኣምሓራ ዓፈርን ሸዋን ዝሰሓብሉ ምኽንያት ቦታ ናይ ምትዕርራይ ስልቲ ምዃኑ ብምጥቃስ ኣንጻር ሰራዊት መንግስቲ ዝሓየለ ስርሒት ንምክያድ መደብ ከም ዘለዎም የረድኡ ኩናት ኢትዮጵያ ብዝሓየለ ናህሩ ኣብ ዝቐጽለሉ ዘሎ እዋን ብዘይካቲ ኣብ ዓውደ ውግኣት ዝረግፍ ዘሎ ብዝሕሰብ ንሚልዮናት ዜጋታት ተሃገር እውን ካብ መነባብሮኦም ኣመዛቢሉ ግዳይ ማሕበራዊ ሕሰም ገይርዎም ኣሎ ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ኤርትራዊ ተቀዳዳማይ ቤልጂማዊት ወርልድ ቱር ቲም ቢንያም ግርማይ ንኻልኣይ ዓመት ኣከታቲሉ ወናኒ ሽልማት ብሉጽ ተቀዳዳማይ ኣህጉር ኣፍሪቃ ንምዃን በቂዑ ዓመታዊ ብሉጽ ተቀዳዳማይ ኣህጉር ኣፍሪቃ እትመርጽ ብኣቦ ወንበርነት 5 ግዜ ተሸላሚ ብጫ ማልያ ቱር ዲ ፍራንስ ዝኾነ ፈረንሳዊ በርናርዲኖ እትምራሕ ንኣሰልጠንቲ ዳይሬክተራት ስፖርት መራሕቲ ጋንታን ኣፍሪቃውያን ኤውሮጳውያንን ጋዜጠኛታትን ዝሓቆፈ ሽማግለ ኣብ ዝሓለፈ 26 ሕዳር 5 ኤርትራውያን ዝርከብዎም 15 ተቀዳደምቲ ነዚ ሽልማት ሓጽያ መንባራ ይዝከር ትማል ሶሉስ 14 ታሕሳስ ዕላዊ ኣብ ዝገበረቶ ውጽኢት ድማ ወዲ 21 ዓመት ቢንያም ግርማይ ተዓዋቲ ምዃኑ እታ ሽማግለ ኣፍሊጣ ንቢንያም ስዒቡ ደቡብ ኣፍሪቃዊ ራያን ጊቦኖስ ብኻልኣይ ደረጃ ነዚ ሽልማት ክርቋሕን ከሎ ኤርትራውያን ተቀዳደምቲ ምርሃዊ ቅዱስን ሄኖክ ሙሉ ብርሃንን ድማ ሳልሳይን ራብዓይን ተርታ ሒዞም ናትናኤል ተስፋጽዮን ናሆም ዘርኣይን ከዓ ብቐደም ተኸተል መበል 7ን 11 ደረጃ ተሰሪዖም ነዚ ካብ 2012 ናትሒዙ ክወሃብ ጀመረ ክብሪ ቅድሚ ሕጂ ኤርትራውያን ተቀዳደምቲ ናትናኤል ብርሃነ ኣብ 2012 መክሰብ ደበሳይ ኣብ 2014 ዳንኤል ተክለ ሃይማኖት ኣብ 2015 ተስፎም ዕቋ ማርያም ኣብ 2016 ቢንያም ግርማይ ድማ ኣብ 2020 ተዓዊቶምሉ ነይሮም ቀዳማይ ሚኒስተር ሑሰን ሮብለ ኣብ ጅቡቲ ኣብ ዝካየድ ዘሎ ኣብ ፖሊሲ ሶማል ዘተኮረ ዋዕላ ይሳተፍ ኣሎ እቲ ቀዳማይ ሚኒስተር ብሚኒስተር ፍትሕን ካልኦት ላዕለዎት ሰበስልጣን መንግስትን ተሰኒዩ ኣብቲ ብ13 ታሕሳስ ዝተኸፍተ ብኢንስቲትዩት ውርሻ ዝተወደበ ናይ ዘተ መድረኽ ንምስታፍ ናብ ጅቡቲ ከም ዘምርሐ ራድዮ ዳስላን ካብ መቃድሾ ኣረጋጊጻ ካብ 2013 ናትሒዙ ኣብ መቃድሾ ዝተመስረተ ኢንስቲትዩት ውርሻ ኣብ ሁሉ ኩነታት ሃናጺ ፖሊስታትን ዝህሉ ኣማራጺታትን ኣብ ዝብሉ ዝተዳለወ መጽናዕታዊ ወረቓቕቲ ብምቕራብ ኣካላት መንግስቲ ኣህጉራውያን ትካላትን መሻርክትን ክሳተፍዎ ዝገብር ትካል እዩ እቲ ትካል ምርጫ ሓደ ካብ ዓበይቲ እዋናዊ ፖለቲካዊ ውድሆታት ሶማል ኮይኑሉ ዘሎ እዋን እዩ ኣብ ጅቡቲ ዋዕላ ወዲቡ ዘሎ ኣብ ሱዳን አንጻር ቲቢ ጀነራል ዓብደልፈታሕ አልቡርሃን ዝምራሕ መሰጋገሪ መንግስቲ ዝቐንዐ ሰላማዊ ሰልፊ ይቕጽል ኣሎ ከም መቐጸልታ ናይቲ በብእዋኑ ኣብ ካርቱም ክካየድ ጸንሐ ሰላማዊ ሰልፊ ብ13 ታሕሳስ 10,000 ሰባት ዝተሳተፍዎ ብውሕዱ ኣብ 10 ከተማታትን ሓውሲ ከተማታትን ተሃገር ምክያዱ ተሓቢሩ ብፍላይ ኣብ ካርቱም ኣብ ቀጽሪ ቤተ መንግስቲ ዝተኻየደ ሰላማዊ ሰልፊ ፖሊስ ንምብታኑ ኣብ ዝተኮስዎ ጥያይትን ዘንብዕ ጋዝን 55 ሰባት ከም ዝቆሰሉ ንትካላት ሕክምና ተሃገር ብምውካስ ማዕከናት ዜና ሓቢረን ሰልፈኛታት እቲ ብ25 ጥቅምቲ ዝተኻየደ ወተሃደራዊ ዕልዋን ድሕርቲ ምስ ቀዳማይ ሚኒስትር ዓብደላ ሐምዶቅ ብ21 ሕዳር ተበፂሑ ዝተባሃለ ስምምዕ ምቋም ሓድሽ መሰጋገሪ መንግስትን እዮም ዝቃወሙ
ምስ ወተሃደራዊ ጉጅለ ብምስማዕ ይኹን ብሽርክነት ዝቐውም መሰጋገሪ መንግስቲ ኣይንቕበልን ዝብሉ ሰልፈኛታት ሱዳን ሙሉእ ብሙሉእ ሲቪላዊ መንግስቲ ክቐውሞም ዝጠልቡ ጀነራል አልቡርሃን ነቲ ብበርጌስ ዝቆመ ኣካል መሰጋገሪ መንግስቲ ኣልዩ ብ25 ጥቅምቲ ዕልዋ ምስ ኣካየደ ኣብ ዝተወልዐ ህዝባዊ ናዕቢ ዛጊት 44 ሰልፈኛታት ተቐቲሎም ኣለዉ ብዝተኻየደሉ ህዝባዊ ናዕብን ኣህጉራዊ ጸቕጥን ንቀዳማይ ሚኒስተር ዓብደላ ሐምዶቕ ናብ መዝነቱ ክመልስ ተገደደ ጀነራል አልቡርሃን ሲቪላዊ ካቢነ ሚኒስተራት ዘለዎ መንግስቲ ክቐውሙ እኳ እንተተሰማምዐ እቲ ካቢነ ናይ ፈጸማ ኣካል ስልጣን ግን ኣይከህልዎን እዩ ምርጫ ሱዳን ኣብ 2023 ክሳብ ዝካየድ ወተሃደራዊ ጉጅለ ሱዳን ነቲ ሃገር ክመርሕ ምዃኑ እዩ ዘመልክት ኣብቲ ብ21 ሕዳር ምስ ቀዳማይ ሚኒስተር ዓብደላ ሐምዶቕ ዝተበጽሐ ስምዕ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ኣኽባሪ ሕጊ ፓሪስ መንነት ናይቶም ናብ ብሪጣንያ ንምስጋር ብ24 ሕዳር ኣብ ባሕሪ ጥሒሎም ዝሞቱ 26 ሓተት ዕቑባ ዘርጊሓ ቤት ጽሕፈት ኣኽባሪ ሕጊ ብ14 ታሕሳስ ኣብ ዘርግሖ ዝርዝር ካብቶም ካብ ገማግም ባሕሪ ፈረንሳ ብናይ ጎማ ጃልባ ተበጊሶም ነዊሕ ርሕቀት ከይከዱ ዝጣሓሉ ሓተት ዕቑባ 2 ደቂ ኣንስትዮ ዝርከቦም 3 ኢትዮጵያውያን 2 ሶማላውያን ደቂ ኣንስትዮ 1 ግብፃዊ 4 ዜጋታት ኣፍጋኒስታን 1 ኢራናዊ 16 ድማ ዒራቃውያን ምዃኖም ኣረጋጊጹ 4 ካብቶም ዒራቃውያን ደቂ ኣንስትዮ ክኾና እንከለዋ 1 ወዲ 16 ዓመት ትሕቲ ዕድመን ሓንቲ ጓል 7 ዓመት ቆልዓን ይርከብዎም መብዛሕትኦም ቶም ግዳያት ካብ 19 ክሳብ 49 ዓመት ዝዕድሚኦም እዮም ካብ ገማግም ባሕሪ ፈረንሳ ብናይ ጎማ ጃልባ ተበጊሶም ናብ ብሪጣንያ ንምእታው ዝፈተኑ 31 ሓተት ዕቑባ ስደተኛታት ብ24 ሕዳር ጥሒሎም ከም ዝሞቱ ክግለጽ እንከሎ ዛጊት ናይቶም 26 መንነት ክንጸር ክኢሉ ኣሎ ገማግም ባሕሪ ፈረንሳ ካብ ጎማ ብዝተሰርሐ ጀላቡ ተጠቒሞም ናብ ብሪጣንያ ንምስጋር ፈቲኖም ናይ ዝጥሕሉ ሰባት መቓብር ክኸውን ኣይነፍቅድን ኢና ክብል ፕሬዚደንት ኢማኑኤል ማክሮን ኣብቲ እዋን ምግላጹ ይዝከር ኣብ ሰሜናዊ ክፋል ፈረንሳ ካብ ዝተኣኻኸቡ ኣማይት ኤርትራውያን ዝርከብዎም ሓተት ዕቑባ ኣብዚ ዓመት እዚ ጥራይ እቶም ልዕሊ 18,000 ሓተት ዕቑባ ናብ ብሪጣንያ ክሰግሩ እንከለዉ 17,000 ድማ ብሓለዋ ገማግም ባሕሪ ፈረንሳ ካብ ማእከል ባሕሪ ተመሊሶም ዋዕላ ሃገራት ኣፍሪቃን ቱርክን 17-18 ታሕሳስ ኣብ ከተማ ኢስታንቡል ክካየድ ምዃኑ ተሓቢሩ ኣብቲ ዕድላት ወፍርን ንግድን ንምኽፋት ዝዓለመ ዝተባህለ ዋዕላ ኣሳት 20 መራሕቲ ሃገራት ኣፍሪቃ ክሳተፉ ትጽቢት ኣሎ ቱርኪ ካብዚ ንሳልሳይ እዋን ዝወደበቶ ዋዕላ ብዘይካቲ ኣብ ንግድን ወፍርናን ቢራቶ ዘላ ጠመተ ኣብ ኣፍሪቃ ፖለቲካውን ወተሃደራውን ጽልዋኣ ንምዕባይ እውን ትህቅን ምህላዋ እዩ ዝግለጽ ብፍላይ ኣብ ሶማልን ሊብያን ሰራዊት ኣዋፊራ ትርከብ ቱርኪ ኣብ ሱዳንን ካልኦት ሃገራትን ናይዛ ኣህጉር እውን ብተመሳሳሊ ወተሃደራዊ ህላዊኣ ንምውሓስ እያ ትውጥን ኣሜሪካ ፈረንሳ ብሪጣንያ ቻይና ጃፓን ህንድን ሩስያን ረብሓታትን ንምውሓስ ብስም ወተሃደራዊ ምትሕጋዝ ሰራዊተን ኣብ ሓያሎ ሃገራት ኣፍሪቃ ዋፊረን ይርከባ ቱርክ እውን ኣሰር ዘን ሃገራት ብምስዓብ ህላዊ ኣብ ኣፍሪቃ ንምዕባይ ብጉልባብ ንግድን ወፍርን ዝምድና ንምሕያል ትሰርሕ ከም ዘላ ተንተንቲ ይረድኡ መራሕቲ 6 ሃገራት ወሽመጥ ኣብ ጸጥታን ስትራቴጂያዊ ዝምድናን ዘተኮረ ዋዕላ ብ14 ታሕሳስ ኣብ ሪያድ ኣካይዶም እቶም መራሕቲ ኢራን ዞባዊ ስጋት ንኸይትኸውን ግብራዊ ስጉምታት ከተርኢ ከም ዘለዋ እውን ኣብ መደምደምታ ዋዕሎኦም ኣብ ዘመሓላልፍዎ ሓባራዊ መግለጺ ኣስሚሮም ኣብቲ ስዑድ ዓረብ ሕቡራት ኢማራት ዓረብ ቀጠር ኩዌትን ባሕሬንን ዝተሳተፋሉ መበል 42 ስዑ ዋዕላ ሃገራት ወሽመጥ ካብ ማዕከናት ዜና ካብ ዝርሕቕ ኣዋርሕ ኣቝፂሩ ዘሎ ንጉስ ሰልማን ብወዱ ወራስ ዓራት መሐመድ ቢን ሰልማን ተተኪኡ ተራእዩ ወራስ ዓራትን ላዕለዋይ ወተሃደራዊ ኣዛዝን ስዑድ ዓረብ መሐመድ ቢን ሰልማን ቅድሚ ዝዋዕላ ዝሓለፈ ሰሙን ናብ ኩለን ሃገራት ወሽመጥ ዓረብ ዑደት መክያዱ ይዝከር ወዲ 85 ዓመት ንጉስ ሰልማን ሃገር ክመርሕ ኣብ ዘይክእለሉ ኩነታት ጥዕናን ዕድመን ስለ ዝርከብ ብሰሉስ ዝተኻየደ ዋዕላ ሃገራት ወሽመጥ 35 ዓመት ዝዕድሚኡ ወዱ መሐመድ ቢን ሰልማን ድሮ ስልጣን ከም ዝተረከቦ ዘነጸረ ፍጻሜ ምዃኑ ዝተፈላለዩ ወገናት ርእቶታቶም ይህቡ መሐመድ ቢን ሰልማን ብወግዒ ንጉስ ስዑድ ዓረብ ኣብ ዝኾነሉ ናይ ዘቤታውን ዞባውን ፖሊሲታት ምትዕራይ ክገብር ከም ዝኽእል ክኢላታት ስነ ፖለቲካ ይትንትኑ
ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ናብ ዝርዝራቱ ምስ ንሰግር ድማ ኣብ ሊብያ ኣፈቐዶ መዳጎኒ ማእከላት ተታሒዞም ካብ ዘለው ኣሽሓት ሓተት ዕቑባ ኣስታት 20 ኤርትራውያን ናይ ምስጓግ ሓደጋ ኣንጸላሊዎም ከም ዘሎ ተሓቢሩ እቶም ደቂ ኣንስትዮ ዝርከቦም ኤርትራውያን ካብ ዝሓለፈ ወርሒ ሒዞም ንበይኖም ተፈልዮም ናብ ካልእ መዳጎኒ ማእከል ከም ዝተወስዱ ዘመልከተ ሕቡራት ሃገራት ድሮውን ናብ ኤርትራ ተሰጊጎም ክኾኑ ከም ዝኽእሉ ኣተሓሳሲቡ ላዕለዋይ ኮሚሽን ስደተኛታት ሕቡራት ሃገራት UNHCR ኣቐዲሙ ኣብ 10 ታሕሳስ ኣብ ዘውፅኦ መግለጺ 18 ዜጋታት ሱዳን ካብ ሊብያ ብዘይድልየቶም ናብ ዓዶም ከም ዝተመልሱ ጠቒሱ 24 ኤርትራውያን እውን ኣብ ተመሳሳሊ ሓደጋ ከም ዘለው ኣመልኪቱ ነይሩ ኣብ ዝሓለፈ ወርሒ እውን 19 ዜጋታት ሱዳን ብተመሳሳሊ ኣገባብ ተሰጊጎም እዮም ኣብታ ሃገር ኣብ ዝተፈላለየ መዳጉኒ ማእከላት ዝርከቡ ቆልዑን ደቂ ኣንስትዮን ዘለዎም ዜጋታት ኤርትራ፣ ሱዳን፣ ሶማልን ቻድን ብዘይድልየቶም ነናብ ዓዶም ክስገጉ ከም ዝኽእሉ እቲ ኣህጉራዊ ትካል የጠንቀቕ። ኣብ ዴንማርክ ከተማ ኦሩስ ቪቤይ ኣብ ዝተባለ ከባቢ ጓል 28 ዓመት ኤርትራዊት ኣደ ብበዓል ቤታ ከም ዝተቐትለት ፖሊስ ሃገር ኣብ ዘውፅኦ መግለጺ ኣፍሊጡ እታ ስማ ዘይተገልጸት ኣደ ትማል ረቡዕ 16 ታሕሳስ ብወዲ 38 ዓመት በዓል ቤታ ብካራ ከም ዝተቐትለት እቲ መግለጺ ብተወሳኺ ኣመልኪቱ ፖሊስ ገበን ኣብ ዝተፈጸመሉ መንበሪ ቤት ኣብ ዝበጽሓሉ እዋን ክልተ ቆልዑ ከም ዝረኸበን እቲ ቐትለት ኣብ ቅድሚኦም ከም ዝተፈጸመን ኣረጋጊጹ ጓል 4 ዓመት ሓንቲ ካብቶም ክልተ ቆልዑ ኢዳ ብካራ ከም ዝተወግአ ዝጠቐሰ ጸብጻብ ፖሊስ ቀታሊ ኣቦቶም ቆልዑ ምዃኑ ኣገንዚቡ ፖሊስ ነታ ኣደ ብቕጽበት ናብ ሆስፒታል እኳ እንተብጽሕዋ ክትድሕን ግን ኣይከኣለትን እቲ ስሙ ዘይተገልጸ በዓል ቤት ብቕትለት ተኸሲሱ ኣብ ቀይዲ ይርከብ። ሃገራት ወሽመጥ ዓረብ ኣብ ጉዳይ ኣጠቓቕማ ናይል ንመርገፂ ግብፂ ከም ዝድግፋ ምግላፀን ኣልሞኒተር ሓቢሩ ጎኒ ጎነቲ መራሕቲ ተን 6 ሃገራት ብ14 ታሕሳስ ኣብ ሪያድ ዘካየድዎ ዞባዊ ዋዕላ ሚኒስትራት ጉዳያት ወፃኢ ዝተፈላለዩ ሃገራት ዓረብ እውን ኣብ ዙርያ ቤት ምኽሪ ምትሕብባር ወሽመጥ ከም ዘተዩ ማዕከናት ዜና ግብፂ ጠቒሰን ሚኒስተር ጉዳያት ወፃኢ ግብፂ ሰምሕ ሾክሪ ምስ ሚኒስትራት ሃገራት ወሽመጥ ኣብ ዝገበሮ ርክብ ኣብ ጉዳይ ኣጠቓቕማ ናይልን ምስ ኢትዮጵያ ኣብ ዘሳሕብ ዘሎ መናጽ ዲጋ ተሃድሶን ንመርገፂ ግብፂ ከም ዝድግፉ ከም ዘረጋገጽሉ እተን ማዕከናት ዜና ኣገንዚበን ቀንዲ ዛዕባ መበል 42 ዋዕላ መራሕቲ ሃገራት ወሽመጥ ዓረብ ኣብ ጉዳይ ኢራን ጸጥታን ስትራቴጂያዊ ዝምድናን ዘተኮረ ነይሩ ነግረ መንገዱ ድማ ንሃገራት ዞባ ክጸልወን ዝኽእል ዝተፈላለየ ኣርእስታት ከም ዘልዓለ ተሓቢሩ ሬድዮ ኤረና ናጻ ድምፂ ኤርትራውያን